ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ንሎማዓንቲ ከዓ ሓንቲ ሕፅር ዝበለት ቪድዮ ሒዘልኩም መፅእ ኣለኹ። እታ ቪድዮ ዝሰርሓ ዘለኹ ሕጂ ትማሊ ሓንቲ ነገር ኣጋጢማትኒ ነይራ እሞ፣ ካልእ ሰብ ከ ከምዚ ናተይ ድዩ ዝርድኦ ዘሎ ወይስ ከምቲ ናይቲ ሓደ ሰብ እዩ ዝርድኦ ዘሎ ኢለ እቲ ሓሳብ ኣምፅኦ። እቲ ሓሳብ እንታይ ይመስለኩም? ኣብ መንገዲ ተራኺብና ኣነ ንሱን ዝብለኩ ዘለኹ ሰብ ሓወይ እዩ። ኢዱ ሰዲዱ ሰላም ክብለኒ ደልዩ። ኣነ ከዓ ኣብኡ ከለኹ ከምታ ናይ ማይናስ ኣብ ልበይ ሰፈርካ ኢለ። ሕጂ ኣብ ልበይ ሰፈርካ ምስ በልክዎ፣ "እንታይ ኮንካ እታ? ሓበሻ ደይኮንካን ኢኻ፣ እንታይ ኮንካ ትፈርሕ?" ኢሉ። ድሓር ከዓ ንዓና ንሓበሻ እኮ ኣምላኽ ኣለና ኢሉ። እተን ዝበለን ክልቲአን ንዓይ ትኽክል እየን። ኣነ ሓበሻ እየ፣ እወ ሓበሻ እየ። ኣምላኽ ኣሎ፣ እወ ኣሎ። ብክልቲኡ ኣምን እየ፣ ሓበሻ እየ፣ ኣምላኽ ኣሎ ከዓ። ግን እቲ ሽግር እንታይ እዩ? ንሓበሻ ኮረና ኣይሕዞን እዩ ዝበለ መን እዩ? ከምዚ ዓይነት እምነት ዘለዎም ሰባት ከ ኣለዉ ድዮም ክሳብ ሕጂ? ኣነ እንድዒ ማለት ተሰኪፉ ሰብ ሰላም ክብለካ ይኽእል እዩ። እስኻ ኢድካ ወስ ምስ በልካዮስ ተሰኪፉ ሰላም ክብለካ ይኽእል እዩ። ኣብዚ ግን ክንረድኦ ዘለና እቲ ቫይረስ መዓስ ለኺፍና ኣሎ ወይ ከዓ መዓስ ኢና ተታሒዝና፣ ኣበይ ቦታ ተታሒዝና ስለ ዘይንፈልጥ ጠንቂ ናይ ሓደ ሰብ ምሟት ክንከውን የብልናን። ሰላም ኣይትበሃሉ ተባሂልና ኣለና። ኦኬ፣ ፅቡቕ። ሰላም ምበሃል ክተርፍ ኣሎ። እተን ብሓበሬታ ዝወሃባና ዘለዋ እንተተግበርናየን፣ ሕጂ ንግዚኡ መድሃኒት ተረኺቡሉ ናብ ንቡር ክሳብ ንምለስ እታ ዝተባህለት እንዳተግበርና እንተኸድናስ ዝሓሸ እዩ። ካልኣይ ከዓኒ እታ ኣምላኽ ኣሎ፣ ንዓና ንሓበሻ ኣምላኽ ኣሎ ኢልኒ። እዞም ጸዓዱ ትሪኦም ዘለኻ፣ ኣምላኽ ስለ ዘይኣምኑ እዮም ከምዚ ገይሩ ዝውድኦም ዘሎ። ሓበሻ ኤርትራውያን ኣሕዋትና ደይኮኑን እዮም ሓይሞም። ቅድሚ ሕጂ ኣነ እኳ ዝረኣኽዋ ሳባ ኪዳነ፣ ሽም ተጋግየ ተኮይነ ይቕሬታ፣ ሳባ ኪዳነ ትበሃል ገጣሚት እያ መስለኒ። ኣብ ላይቭ ወፂኣ ኣብ ፌስቡክ ገለ ርእያ ነይረ። ማለት ርሑቕ ሰብ ካብ ምፅዋዕ ፍልጥቲ እያ እሳ፣ ገጣሚት እያ። እሳ ሓሚማ ከም ዝነበረት መርኣያ ናታ ኣብ ፌስቡክ ሳባ ኪዳነ ኢልኩም ኣቲኹም ክትርእይዎ ትኽእሉ ኢኹም። ስለዚ ሓበሻ ኮረና ኣይሕዞን እዩ፣ ኣምላኽ ኣሎ፣ ኣምላኽ ኣሎ ትብል እንታይ ሽሙ ምስ በልኩ፣ ገሊኦም እዛ ዕላል እዚኣ ትፈልጥዋ ትኾኑ ኢኹም። ከምኡ ምስ በለኒ እዚኣ ዕላል እዚኣ ትዝ ኢላትኒ። ኣብኡ ከለኹ ከካፍለኩም እታ ዕላል ናብ ኮረና ከዓ ከመይ ጌርና ንቐይራ እታ ሽሙ እታ ዕላል። ሓደ ወዲ ብኣምላኹ ካብ መጠን ንላዕሊ እዩ ዝተኣማመን፣ ይጽሊ፣ ይጸውም፣ ንፉዕ እዩ ነይሩ እቲ ወዲ። ግን ኣጋጣሚ ኣብቲ እሱ ዝነበሮ ከተማ ብርቱዕ ማይ ሃሪሙ እታ ከተማ ኣዕለቕሊቓ። እታ ከተማ ኣዕለቕሊቓ፣ ጎዩ ናብ ዚንጎ ወፂኡ እሱ ሃዲሙ ማለት እዩ። ሓንቲ ንእሽተይ ጀልባ ዝሓዘ ሰብ መፂኡ ንዓ ክማልኣካ ኢልዎ። ኣይ ኖ፣ ኣነ ናብ ኣምላኸይ ጸሎት እገብር ኣለኹ፣ ክወፅእ ኣይደልን እየ ኢሉ። ኦኬ፣ ክትወፅእ ኣይትደልን ኢኻ? ወይ ሕራይ። ገዲፍዎ ከይዱ። ካልእ ካብኣ ቁሩብ ዕብይ ዝበለት ጀልባ ዝሓዘ ሰብ መፂኡ ንዓ ክማልኣካ ኢሉ። ኣይ ኖ ኖ፣ ኣነስ ጸሎተይ የዕርግ ኣለኹ ናብ ኣምላኸይ ኢሉ። ኦኬ፣ እቲ ካልኣይ ዝኸደ ሰብ ነዞም ናይ ፖሊስ ሓቢሩ ናይ ድሕነት ታእሽሙ ዝሰርሑ ሰባት መፂኦም፣ ብሄሊኮፕተር መፂኦም፣ ገመድ ተደርበይሉ ምቕባል ኣብዎም። በቃ ኣምላኽ መፂ ተዘየውፂኒ ኣይወፅን እየ ካብዚኣ ቦታ እዚኣ ኢሉ፣ መወዳእቱ ሞይቱ። ምስ ሞተ ነብሱ ናብ እግዚኣብሔር ምስ ከደት፣ ምስ እግዚኣብሔር ኣራኽቡኒ ኢሉ፣ ኣራኺቦሞ። እንታይ እዩ ዝወደይ? ኣነ እዚ ኩሉ ብኣኻ ተኣማሚነ እንዳጸለኹ እንዳጾምኩ ስለምንታይ ኢኻ ጸሎተይ ደይሰማዕኻኒ ኢሉ። ኣነ ሰሚዐካ እየ፣ ደይሰማዕኻኒ ንስኻ ኢኻ። ሰለስተ ግዜ መጺአካ ኢሉ። ሰለስተ ግዜ። ክልተ ግዜ ብጀልባ፣ ሓደ ግዜ ከዓ ብሄሊኮፕተር መጺአካ ኢሉ። እግዚኣብሔር ብዝተፈላለየ መንገዲ እዩ ዘድሕነና። እግዚኣብሔር ኣሎ ኢልና ሪስክ ክንወስድ የብልናን። እግዚኣብሔር ኣሎ። ይቕሬታ፣ ሓንቲ ታሽሙ ኣብ መጽሓፍ ቅዱስ ዘላ ከንብበልኩም እሞ፣ ድሓር እግዚኣብሔር ኣሎ ንዝብል፣ ታሽሙ ክንቅጽላ ኢና እታ ዕላል። ኣረ፣ ነታ እግዚኣብሔር ኣሎ ትብል ታሽሙ ከብለሉ፣ ከም ትሪእዎ ዘለኹም መጽሓፍ ቅዱስ ሒዘ ዘለኹ ኣብ ወንጌል ማቴዎስ ምዕራፍ 4 ካብ ፍቕዲ 5 እንታይ ይብል? ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ገምገም ቤት መቕደስ ደው ኣበሎ። እግርኻ ብእምኒ ከይትዕንቀፍ በእዳዎም ከልዕሉኻ ንመላእኽቱ ምእንታኻ ይእዝዝ ጽሑፍ ኣሎ እሞ ወዲ ኣምላኽ እንተኾንካስ ንታሕቲ ገጽካ ጽደፍ በሎ። ኢየሱስ ንእግዚኣብሔር ኣምላኽካ ኣይትፈታተኖ ድማ ጽሑፍ ኣሎ በሎ። ሕጂ ሪኢኹሞ ንየሱስ ክርስቶስ ካብታ እሱ ዘደየቦ ሸይጣን ዘደየቦ ጸዲፍካ ምውዳቕ ኖርማል እዩ። ሓንቲ ክገብሮ ምኽኣለ ግን ጽሑፍ ከ ኣሎ። እግዚኣብሔር ይሕግዘና እዩ ወይ ከዓ እግዚኣብሔር ኣሎ ንብለሉ ተኣሽሙ ስቕ ኢልካ ኣብ ዝኾነ ኣጋጣሚ እግዚኣብሔር ኣሎ ኣብ ዝኾነ ኣጋጣሚ ዘይኮነ ንሕና ክንገብሮ ዝግብኣና ከዓ ንግበር። ንሕና ክንገብሮ ዝግብኣና ክንጽልይ ድዩ ክንጸውም ድዩ ካልእ ካልእ ክንገብር ድዩ ክንመሃር ድዩ እቲ ዝግብኣና ኣብዛ መሬት እሱ ንግበር። ሕጂ ንኣብነት ጥበብ ዝህበካ እግዚኣብሔር እዩ። ካልእ ካልእ ነገር ፍልጠት ዝህበካ እግዚኣብሔር እዩ። ነቶም ጥበብን ፍልጠትን ሂብዎም ዘሎ ሰባት ንኣብነት ዶክተራት፣ ሳይንቲስት፣ ካልእ ካልእ ዓይነት መዓርግ ዘለዎም ሰባት እሳቶም ይሕብሩና ኣለዉ ንዓና። እዚ ሕማም እዚ ብሰላም ምብህሃልን ብትንፋስን ይመሓላለፍ ይብሉና ኣለዉ። ንሕና እዚኣ ንግበር። ሰላም ምብህሃል ግደፉ ኢሎምና ኣለዉ። ሰላም ምብህሃል ንግደፍ። 2 ሜትሮ ርሕቐትኩም ሓልው ይብሉና ኣለዉ። 2 ሜትሮ ንሓሉ እታ ርሕቐትና። ገዛኹም ኮፍ በሉ፣ ገዛና ኮፍ ንበል። ኣጋጣሚ እቲ ተኣሽሙ ኮፍ ደ የብል ተኣሽሙ ተተረኺቡ ከዓኒ ኣፍና ተሸፊና ማስክ ጌርና እቲ ዝግባእ ጥንቃቐ እንዳገበርና እንተወፃና ፅቡቕ እዩ። እዚ ከይገበርና ኣምላኽ ኣሎ እንተበልና ከምቲ ናይቲ ወዲኣ ክትከውን ናብ ኣምላኽ ከይድካ እንድሕር ሓቲትካ ሽዑ ኣነ ብኣኻ እንዳኣመንኩ እንድሕር ኢልካዮ እታ ዝምልሰልካ መልሲ ኣነ ከማን ክምልሳ ክእል እየ። ቀላል እያ። ኢድካ ተሓፀብ ኢለካ ነይረ እንዲ ኣይተሓፀብካን። 2 ሜትሮ ርሕቐት ክሓሉ ኢለካ ኣይሓለኻን። ገዛኻ ኮፍ በል ኢለካ ነይረ ኮፍ ኣይበልካን። እዚኣ እዛ ቀላል ኣነ ዝምልሳ ዘለኹ እያ። ስለዚ እግዚኣብሔር ኣሎ እንብለሉ ተኣሽሙ ንሕና ኣብ መሬት ኮይንና ኸ ክንሰርሖ ዝግባኣና ንሰርሕ ኣለና ዲና? ምናልባት እዚ ናተይ ሓሳብ እዩ። ናትኩም ሓሳብ ከዓ ኣብ ታሕቲ ኣብ ናይ ኮመንት ቦታ ፀሓፍዎ። ካልኦት ሰባት ንክበፅሖም ሼር ግበርዎ። ዝተጋገየ ተኣሽሙ በዛ ተኣሽሙ ዘለዋ ዝተጋገየ ሓሳብ ከይትወስድሉ እቲ ዝጠቅም ዝጠቅም ዝበልኩም ሓሳብ ውሰድዎ። ንካልኦት ንክበፅሖም ከዓ ሼር ግበርዎ። ሓሳብኩም ኣብ ታሕቲ ናይ ኮመንት ቦታ ፀሓፉለይ። ናይ ሎም መዓልቲ ቪድዮ እዚኣ ትመስል ነይራ። የቐነለይ። ብሩኽ መዓልቲ።